ሰላም ሰላም ክቡራት ኣሕዋት፣ ሎም ማዓንቲ ብዛዕባ ዓይኒ ክንርኢና ንእሽተይ ክንዕልል ኢና። ብዛዕባ ዓይኒ ዓይንና ኩሉና ከም ንፈልጦ መቸም ብጣዕሚ ኣገዳሲ ዝኾነ ክፋል ኣካልና እዩ። ብዘይ ዓይኒ ብጣዕሚ ሂወት ከቢድ ከም ዝኾነ ኩሉና ንፈልጦ ንርድኦን እዩ። ዓይኒ ብጣዕሚ ኣገዳሲ ምዃኑ ኣነ ዝነግረኩም ኣይኮነን። ተፈጥሮ ዝሃበና ኣምላኽ ዝሃበና ዓብ ፀጋ እዩ፣ ግን ጥንቃቐን ክንክንን የድልዮ ስለዝኾነ ንእሽተይ ክንርኢና ማለት እዩ። መጀመርታ ሕማማት ዓይኒ ክንርኢና። ካብቶም ብዙሓት ውሑዳት ቀንዲ ሕማማት ዓይኒ እንታይ እዮም ክንርኢና? ቀዳማይ ግላኮማ እዩ። ግላኮማ ዝበሃል ሕማም ዓይኒ እሱ ናብ ዕረት እዩ ዘብፅሕ፣ ናብ ዕረት መርሓና። ካልእ ካደራክስ ዝበሃል ኣሎ። ካልእ እውን ረክሲ ናይ ዓይኒ እውን ኣሎ። ከምኡውን ምቕያሕ ናይ ዓይኒ ፒንኪ ኣይ ዝበሃል ኣሎ። ከምኡ ናብ ከበሮ ዓይንና ዝወፁ ጥረተ ነገራት ኣለው ማለት እዩ። እዚኣቶም እቶም ቀንዲ ክኾኑ ከለዉ ካልእ እውን ክህልው ክእሉን እዮም። ቀዳማይ ግላኮማ ክንርኢ ኢና። ሕጂ ግላኮማ ብሰንኪ ፕሬሽር ወይ ፀቕጢ እዩ ዘጋጥም። ፀቕጢ ኣብ ዓይንና ወይ ኣብ ፈሳሲ ናይ ዓይንና ወይ ኣብ ሴልስ ናይ ዓይንና ምዝፍጠር እቲ ናኸና ቪዥን ናብቲ ሓንጎል ዝኸይድ ናይ ስእሊ ዝርኢ ማለት እዩ ንዕኡ ኢንተርፌር ይገብረቦ። ንሕና ናይ ምርኣይ ዓቕምና እንዳደኸመን ከምኡ እንዳበለ ከዓ ናብ ዕረት ከምርሓና ይኽእል ማለት እዩ። እምበኣር እቲ ግላኮማ እንታይ ይጠንቅኡ ከዓ እንተኢልና ነርቭ ናኸና ዳሜጅ ምስ ዝኾኑ ከምዚ ዝበልክዎ ፕሬሽር ምስ ዝበዝሖም ማለት እዩ ፀቕጢ ምስ ዝበዝሖም። ሕጂ ጠንቆም መጀመርያ ሽኮርያ እዩ። ሕሙማት ሽኮርያ ናይ ግላኮማ ተጠቃዕቲ እዮም። ብዙሕ ናይ ሽኮር ኣብ ደም ምዝህሉ እቲ ፀቕጢ ናቱ ናብ ዓይንና ናይ ደም ምዝውዋር ክበፅሕ ከሎ ነቲ ነርቭ ናህና ይትንክፎ። ብዙሕ ግዜ ሽኮር ምዝበዝሕ ነርቭታትና ይትንከፉ እዮም ኣብ ዝተፈላለዩ ኣካላት። ብፍላይ ሎም ዓንቲ ከዓ ኣብ ዓይኒ ንዛረብ ስለ ዘለና ነቲ ናይ ዓይኒ ነርቪ ትንክፎ ሞ ንሕና ናብቲ ቪዥን ወይ ናብቲ ንሕና ናይ ምርኣይ ተኽእሎና ምድኻምን ናብ ዕረት እውን ምምራሕ ንመፅእ ማለት እዩ። ቀዳማይ ጠንቂ ሽኮርያ እዩ ማለት እዩ። ካልኣይ ደም ብዝሒ እዩ። ከምኡ ውን ደም ብዝሒ ፀቕጢ ስለ ዝገብር እሱ እውን ካልኣይ ጠንቂ እዩ። ሳልሳይ ኮለስትሮል እዩ። ኮለስትሮል ንዝበዝሕ እውን እሱ እውን ካልእ ጠንቂ እዩ። ካልእ ናይ ፀሊም ከብዲ ሕማም እውን ብጣዕሚ ጠንቂ ናይ እዚ ሕማም እዚ እዩ። ካልኦት ዓይነት ሕማማት ብዛዕባ እዚኦም ካደራክስ ናይ ምቕያሕ ገለ ከምኡታት ከዓኒ መስተን ሽጋራን ምትካኽ ወይ ድማ ኩሎም ዝትከኹ ነገራት ማለት እዩ ምዝበዝሕ እዚ እውን ጠንቂ ናይ ዓይኒ እዩ። ናይ ፀሊም ከብዲ ምሕማም ከዓ ዓብዓብ ጠንቂ እዩ ንዓይኒ ሕማም ማለት እዩ። ከምኡውን ናይ ኩሊት ከምኡውን ከባቢያዊ ብከላ ከም በዓል ትኪ ዘይፅሩ ማይ ከምኡታት ዝኣመሰሉ ኬሚካላት ኣብ ከባቢና ምዝበዝሑ እዚ እውን ጠንቂ እዩ። ካልእ ብዙሕ ግዜ ኣብ ወልዲንግ ወይ ድማ እዚ ምልሓም ዝሰርሑ ሰባት እቲ ጨረር ኣብ ነዊሕ ግዜ ናብ ናይ ዓይኒ ሕማም ፀገም ከምፅ ይኽእል እዩ። ካልእ ስትረስ እዩ። ብጣዕሚ ምጭንና ብጣዕሚ ኣብዚ ኣተኪርና ተገዲስና ክንሪኦ ግባእ። ብዙሕ ግዜ ምጭንና፣ ስትረስ፣ ካልእ ኢሞሽናል ዝኾነ ነገራት እንድሕር ሃሊና ኣብ መጨረሻ ኣብ ናይ ዓይንና ሰል ፀቕጢ ይህሉ ሞ ንሕና ናብ ናይ ዓይኒ ሕማማት ወይ ናብ ዕረት ገፅና ክነምርሕ ንኽእል። ስለዚ ስትረስ ወይ ጭንቀት ብጣዕሚ ንዓይኒ ሕማም ጎዳኢ እዩ ማለት እዩ። ፅቡቅ ኣይኮነን እሱ። እቲ ጭንቀት ሕጂ ብኸመይ እዩ ከምኡ ዝገብር እንተልና መብዛሕትኡ ግዜ እቲ ፕሬሽር ኢለ ኣለኹ ወይ ፀቕጢ ሊምፋቲክ ሲስተም ዝበሃል ኣሎ ነብስና ኣብ ጭዋዳታትና ዝንቀሳቀስ ነገር ማለት እዩ። እቲ ሊምፋቲክ ሲስተም ናህና ተጨቢጡ ከምቲ ዝድለ ስለዘይንቀሳቀስ ወይ ፍሎው ስለዘይገብር ብኡ ምክንያት ከዓኒ ንሕና ናይ ዓይኒ ሕማም ተጠቃዕቲ ንኸውን ማለት እዩ። ከምዚ ዝበልክዎ ኩሎም እኳ ተዘይኮነ እቶም ቀንዲ እየ ዝዛርብ ዘለኹ። እቶም ቀንዲ ብሳይንስ ሕጂ ኣይኦፒ ዝብልዎ ፀቕጢ ማለት እዩ።
interocular pressure ይብልዎ ናይ መትንታት ናይ ዓይንና ወይ ነርቭታትና ፅቕጢ እዩ ዝመፅእ ማለት እዩ። እዚ እቲ ካብ ብዙሓት ውሑዳት ዝጠቕሶም ዘለኹ እዩ። ካልእ ፀሓይ እውን ፀሓይ ንነፍስና ብጣዕሚ ኣገዳሲ እዩ፣ ንዓፅምና፣ ንካልእ፣ ንቆርበት፣ ንኩሉ መብዛሕትኡ ናይ ጥዕና ክፋል ናይ ኣካላትና ፀሓይ ኣገዳሲ እዩ። ግን ኣብ ናይ ዓይኒ ግን ፅቡቅ ኣይኮነን፣ እቲ ጨረር ናይ ፀሓይ ንዓይንና ፅቡቅ ኣይኮነን። ስለዚ ኣብ ፀሓይ ክንወፅእ ከለና ብዝተኸኣለ መጠን ናይ ፀሓይ መነፅር ወይ ኦኪያለሎ ሳንግላስ ክንጥቀም ይግባእ ማለት እዩ። ብዝተኸኣለ መጠን ዓይንና ናብቲ ናይ ፀሓይ ጨረር ክንከላኸለሉ ይግባእ። ዋላ ንነፍስና ኢልና እንተወፃና ነቲ ዓይንና ግን ክንከላኸለሉ ወይ ሸድ ዝኾነ ዘፅልሎ ነገር ከም ቆቢዕ ድዩ ወይ ከም ብፍላይ መነፅር ክንጥቀም ንኽእል ኢና ማለት እዩ። ፀሓይ እውን ካልእ ጠንቂ እዩ፣ ብፍላይ ነዚ ፒንኪ ኣይ ወይ ናይ ምቕያሕ ዘርኢ ማለት እዩ ብዙሕ ግዜ ማለት እዩ። ካልእ ዓብ ጠንቂ ከዓ ኣመጋግባና እዩ። ኣመጋግባና እንድሕዘይጥዕዩ ሽኮር ይሕዘና፣ ኣመጋግባና ተዘይጥዕዩ ደም ብዝሒ ይሕዘና፣ ኣመጋግባና ተዘይጥዕዩ ኮለስትሮል ሕማቅ ኮለስትሮል ነጥሪ፣ ከምኡ ኣመጋግባና ተዘይጥዕዩ ናህና ሊቨር ዳሜጅ ይኸውን፣ እቲ ናህና ፀሊም ከብዲ ከምኡውን ኩላሊት ዳሜጅ ይኸውን። እዚኣቶም ሕማማት ምስ ነጥሪ ከዓ ዓይንና ከምቲ ዝበልክዎ ጠንቂ ናይ ዓይኒ ሕማም ብፍላይ ግላኮማ ናብ ዕረት ዘምርሕ ሽኮርያን ደም ብዝሕን ኮለስትሮልን ናይ ፀሊም ከብዲ ሕማምን ናይ ኩሊት ሕማምን ኢለ ኣለኹ። ስለዚ ነዚኣቶም ዘሕምሞም እቲ ቀንዲ ቀንዲ ጠንቂ ኣመጋግባ ስለ ዝኾነ ኣመጋግባና ክነዕሪ ይግባእ። ከምኡውን ሰርኩሌሽን ወይ ድማ ናይ ደም ዝውውር ወይ ናይ ቱቦታትና ምክፍፋት ዘይመትዕ ፅፃው ኣገዳሲ እዩ። እሱ ከዓኒ ኤክሰርሳይስ የድልየና ወይ ድማ ምንቅስቃስ ድማ የድልየና ማለት እዩ። ኩሉ ዝተተሓሓዘ እዩ። ግን ብቐንዲ በቶም ጠንቂ በቶም ዓበይቲ ጠንቅን ክስታዮምን ክንርኢ ኢለ እየ ዝዛርብ ዘለኹ ማለት እዩ። እምበኣር እዚ ንምክልኻል ወይ ድማ ንምሕዋይ እንተኮይኑ እንታይ ኢና ክንገብር ዝግባእ ተልና፣ ቀጥታ ዓይንና ሓሚምና መብዛሕትኡ ግዜ ሰብ ዓይኑ እንተሓሚሙ ናብ ዶክተር ይኸይድ። ናይ ዓይኒ ዶክተር ኣሎ። እቲ ናይ ዓይኒ ዶክተር ከዓ እዚ ዓይነት ሕማም ሒዝካ ኣሎ ተባሂሉ መድሃኒት ናይ ዓይኒ ዝውሰድ ድዩ ወይ ዝነጥብ ድዩ ወይ ግላስ ይእዘዘሉ ማለት እዩ። ኦኪያለ እግዘዘሉ። እዚ ግን እቲ ቀንዲ ጠንቂ ኣይ ኣለናን ዘለና ማለት እዩ። ኩሉ ግዜ ዝብሎ እዩ እቲ ቀንዲ ጠንቂ እንድሕር ዘይኣሊና እቲ ትሪትመንት ንግዜኡ ዝኸውን ነገር ፅቡቅ እኳ እንተኾነ እቲ ጠንቂ ግን ካብ መሰረቱ ክንኣልዮ ይግባእ። ስለዚ ግላኮማ ሒዝካሎ ኢሉ ዝኾነ ዝውሓጥ ታብሌት ድዩ ወይ ዝነጥብ ድዩ ወይ መነፅር ድዩ ራሕ እንድሕር ሂቡካ እቲ ዶክተር እቲ መሰረቱ ጠንቂ ስለ ዘይተፈትሐ እንዳኸደ እንዳኸደ መጨረሻ ናብ ዕረት ኢኻ ትበፅሕ ማለት እዩ። ስለዚ እዚ ንኸይንኸውን እንታይ ኢና ክንገብር ዝግባእ? መጀመርያ እቲ ፕሬቨንሽን ወይ ድማ ምክልኻል እዩ እቲ ቀንዲ ነገር ፅቡቅ ክንከላኸል ከለና ዝበልፅ ካብ ምስ ሓመምና ክንሐው ምፍታ ከይ ሓመምና ከለና ክንከላኸል ከለና ሕማም ብጣዕሚ ይቀልል ማለት እዩ። ካልኣይ እንተ ሓሚምና ከዓኒ እንታይ ክንገብር ግባእ? እንታይ ትጠንቂ ኣለሊና ትጠንቂ ክነዕርዮ ይግባእ። ንኣብነት ሓደ ሰብ ደም ብዝሒ ቀፃል እንድሕር ኣለዎ እሞ ዓይኑ ሓሚሙ ዓይኒ ሕክምና ከይዱ ኦኪያለ ድዩ ወይ ዝነጥብ ድዩ ወይ ዝወሓጥ ነገር ወይ ዝስተ ዝኾነ መድሃኒት ኮታ እንድሕር ተዋሂቡ እሱ ፅቡቅ እንድዩ እሱ ግድን እዩ ናይ ዓይኒ ሓኪም ክንርኢ መነፅር ክንወስድ ዝኾነ ሓኪም ዝበለና ክንገብር ፅቡቅ እኳ እንተኾነ ግን እቲ ብላድ ፕሬሽር ወይ እቲ ደም ብዝሒ እዩ ጠንቁ። ስለዚ ነታ ደም ብዝሒ ክዕርያ ከዓ ወይ ከተዕርያ ክትፍትን ኣለካ ማለት እዩ። ነታ ደም ብዝሒ ክንዕርያ ክንፍትን ኣለና። እታ ደም ብዝሒ ተተዓርያ እቲ መድሃኒት ዝህበና እውን ዶክተር እኮ ኣድልየና ንብ ነዊሕ ግዜ ክንገድፎ ንኽእል ኢና ወይ ክነጉድል ንኽእል ኢና ማለት እዩ። ስለዚ ሓደ ሰብ ኮለስትሮል እንተለዎ ሞ ዓይኑ ከዓ ዝሓምምቲ ኮይኑ እቲ ብሕክምና ዝወሃቦ ትሪትመንት እንዳወሰደ ነቲ ኮለስትሮል ዘጥፈኣሉ መንገዲ ወይ ዘጉድለሉ መንገዲ ክገብር ይግባእ። ሓደ ሰብ ብጣዕሚ እንድሕር ግዝፊ ሃልይዎ ግዝፉ ክቕንስ ይግባእ። ሽኮርያን ካልእ እንገለን ከይመፅእ ማለት እዩ። ሽኮርያ እንተሃልይዎ እታ ሽኮርያ ከመይ ጌይራ ክትሓውን ኣለዋ። ኩሉ ግዜ ፀቒጠ ዝዛርበሉ እዩ ሽኮርያን። ምንታይ ንኩሉ ነገር ስለ ዝትንክፍ
ሽኮሪ ሓደ ዓይነት ሕማም ኣይኮነን ብዙሕ ግዜ ዝዛረበ እየ። ሽኮሪ እንተለኸና እሞ ዓይንና እንተሓሚምና እቲ ናይ ዓይኒ ከምቲ ዝበልኩ ዋላ እንዳተኸናኸና እንዳወሰድና ከለና ብናይ ዓይኒ ዶክተር ነታ ሽኮርያና ብዝተኸኣለ መጠን ክንቆፃፀራን ክነጥፋኣን እዩ ክንፅዕር ዘለና። ከምኡ ናይ ፀሊም ከብዲ ከምኡ መስተን ሽጋራን ወልፍን ገለ እንተለና ሱታት ክነቋርፅ ግባእ። ከምኡ ከዓ ቀንዲ ቀንዲ ከዓ ኣመጋግባና ክነዕሪ ግባእ። ኤክሰርሳይዝ ክንገብር ግባእ፣ ክንንቀሳቀስ ግባእ። እዚ ኢታት ምስ ንገብር እቲ ጠንቂ ኢና ንኣሊ ዘለና። ካብ ስሩ ጠንቁ ከዓ እንድሕር ደኣኒ ኣሊናዮ እቲ ሕማም ዘይሓውየሉ ምክንያት የለን ማለት እዩ ዝኾነ ዓይነት ሕማም። ስለዚ ንሕና ናይ ዓይኒ ሕማም እንድሕር ሃሊና ወይ ከይህልወና ንፈርሕ እዚኣቶም ክንከላኸልን ክንሕውን ይግባእ። ሽኮርያ፣ ደም ብዝሒ፣ እዚ ኮለስትሮል፣ ናይ ሊቨር ሕማም፣ ናይ ፀሊም ከብዲ፣ ናይ ኩሊት ሕማም እዚኣቶም ክንከናኸኖምን ክነሕውዮምን ይግባእ። ካልእ ኤክሰርሳይዝ ምግባር፣ ምንቅስቃስ፣ ፅሩይ ማይ ምስታይ፣ ጥዑይ መግቢ ምብላዕ። ጥዑይ መግቢ ክብል ከሎ ሕጂ ብናህና ባህሊ ኩሉ መግቢ መግቢ እዩ ንብል ስለ ብስእነት ገለ ከምኡ ክስታይ ሪስፔክት ንምግባር እንድዩ ትኽክል እዩ። ኣነ እውን ነቲ መግቢ ዲስሪስፔክት ክገብር ኢሉ ኣይኮንኩም። ግን ኣብዚ ሎሚ ግዜ ብዙሕ ዓይነት ተመስርሐ መግቢ፣ ፌክ መግቢ፣ ኬሚካል ዝኣተዎ መግብታት ስለ ዘሎ ንዑ ኣነ ጥዑይ መግቢ ዝብ ዘለኹ እምበር ነቲ መግቢ ንምንእኣስ ወይ ካልእ ኢለ ኣይኮንኩን። ጥዑይ መግቢ ማለት ተፈጥሮ ዝሃበና መግቢ ማለት እዩ። ኣሕምልቲ፣ ጥረታት ብስነ ስርዓት ብዓቐኑ ክንወስድ ይግባእ ማለት እዩ። ፍሩታታት ከምኡ ዝኣመሰለ ብናቹራል ወይ ብተፈጥሮ ዝዓበየ ነገር ማለት እዩ። ከምኡ ድማኒ ኣመጋግባና እንድሕር ዓሪና እቲ ዘይዕረየሉ ምክንያት የለን ንተኻልእ ሕማማትና ከምኡውን ዓይንና ዘይንሃውየሉ ወይ ድማ ናብ ሕማም ዓይኒ ንኸይንመፅእ ዘይንከላኸለሉ ምክንያት የለን። ስለዚ ሓደራ ሓደራ እዚኣቶም ኢና ከምዚ ጌርና ክንርድኦ ክንክእል ኣለና። ኩሉ ተተሓሓዘ እዩ። እቲ ነብስና ሲ ከምዚ ማሽን እያ። በቲ ሓንቲ ነገር እንድሕር ኣምሊቕ ካለ ሓንቲ ማሽን ሲ ብስነ ስርዓት ኣይትሰርሕን እያ። ስለዚ ነቲ ዘድልዮ ኩሉ በትን በዝን ክንዕርዮ ይግባእ። ብጣዕሚ ቀሊል እዩ፣ ግን ባዕልና ሰኣን ፍልጠት ወይ ሸለልትነት ኣብ ዘይተደልየ ነገር ንወድቕ። እምበኣር ንሕጂ እንታይ የድልየና ንዓይንና ንኸይንሓምም ወይ እንተሓሚምና ሃሊና ከዓ ንክንሓዊ ማለት እዩ። ሕጂ ብመጀመርያ ብመግቢ ክጅምር ኣነ ብመግቢ ክጅምር እየ። ቀዳማይ እዚ ትርእይዎ ዘለኹም ቀጠልያ ኣሕምልቲ ክነብዝሕ ይግባእ። ቀጠልያ ዝኾኑ ፀሊም ዳርክ ሊፊ ቨጅተብል ቀጠልያ፣ ንኣብነት ብራኮሊ እኒሄለ፣ ቆስጣ ኣሎ፣ ኣድሪ ኮታ ኩሉ ዓይነት ፋሱልያ እኒሄለ፣ ሞሎኽያ ክንበልዕ ንኽእል፣ ባምያ፣ ሳለሪ፣ ብዙሕ ዓይነት ቀጠልያ ዝኾኑ ካውሎ፣ እዚኣቶም ኩሉ ቀጠልያ ዝኾነ ኣሕምልቲ ክሎሮፊል ዝተባህለ ንጥረ ነገር ስለ ዘለዎ ነቲ ነብስና ኣልካላይን ይገብሮ። ካብ ሽኮርያ ከላኸለልና፣ ካብ ደም ብዝሒ ከላኸለልና፣ ናህና ኮለስትሮል ባላንስ ይገብሮ፣ ኮታስ ነቲ ናህና ሰርኩሌሽን ይዕርዮ። ስለዝኾነ መግቢ እኳ ተኾነ ብኡ ገይሩ ከዓ ነሪሽ ይገብሮ ነቲ ነብስና የሃንፆን የጠንክሮን። ስለዝኾነ ግሪን ሊፊ ቬጅቴብል ወይ ድማ ኩሎም ቀጠልያ ኣሕምልቲ ክንምገብ ይግባእ ማለት እዩ። ካልኣይ ቤሪታት ቤሪ ክብል ከለኹ ድሓን ብስእሊ ከርእየኩም መጣን ኩሎም ቤሪ ንዓይኒ ብጣዕሚ እዮም ኣገደስቲ። ብጣዕሚ ስትሮቤሪ፣ ብሉቤሪ፣ ብላክቤሪ፣ ራዝቤሪ እኒሄለዉ ብዚ ብስእሊ። ካልእ እውን ከም በዓል ጎጆ ቤሪ ገለ ካልእ መዓልቲ ክመፆም እየ ኣብ ዝመፅእ ቪድዮ። ብጣዕሚ ኣገደስቲ ዝኾኑ ቤሪታት ኣለው ንዓይንና ዝጠቕሙ። ኩሎም ቤሪ ዝኾኑ ብጣዕሚ ንዓይኒ ብጣዕሚ ኣገደስቲ እዮም። ሕጂ ሓደ ከዓኒ ይቅሬታ ካብቶም ጠንቂ ናይ ዓይኒ ሕማማት ዲፊሽንሲ ወይ ሕፅረት ናይ ቪታሚንን ሚነራላትን ኣሎ ማለት እዩ። ገለ ሰባት ብሰንኪ ዘይምስሩዕ ኣመጋግባ ሕፅረት ቪታሚናትን ሚነራላትን ይህልወና እሞ ብኡ ምክንያት ከዓ ሕማም ዓይኒ ከጋጥም ይኽእል። ንኣብነት ከም በዓል ቪታሚን ሲ፣ ካሮቲን፣ ግሉቶታይን ገለ ዝበሃሉ ኣለው ብዙሓት ፍላቮኖይድ፣ ካሮኖይድ ገለ ዝበሃሉ ንዓይኒ ዝጠቕሙ ንካልእ ኣካላትና ውን ዝጠቕሙ ቪታሚናትን ሚነራላትን ምስ ዝጎድለና ቪታሚን ኢ፣ ቪታሚን ኤ እዚኣቶም
ዲፊሽንሲ ምዝህልወና ሕማም ናይ ዓይኒ ይመፅእዩ። ስለዚ እንታይ ክብል ደልዩ ኣብዚ ቤሪ ብዙሕ ኣንቲኦክሲዳንትን ቪታሚናትን ኣለዉ ሚነራላትን ኣለዉ። ንዕኡ ኢና ከዓኒ ንወስዶም ማለት እዩ። ካልእ ሲትሩስ ፍሩት ከዓኒ መፀፅቲ ወይ ድማኒ ናይ ኣራንሺ ዝኾኑ ነገራት መግቢ መፀፅቲ ብሓፂሩ መፀፅቲ መግቢ ብጣዕሚ ኣገዳስቲ እዮም። ንምንታይ ቪታሚን ሲ ኣለዎም ብሓደ ካልኣይ ነቲ ናይ ዓይንና ምጭምዳድ እውን ክከላኸሉልና ስለ ዝኽእሉ ከም በዓል ኣራንሺ ለሚን እዚ ግራንደዲና ገለ ንብሎ ግሬፕ ፍሩት ዝበሃል ብእንግሊሽ እዚኣቶም ኩሉ ግዜ ክብልዕ ይግብኦም። ካልእ እውን ከም በዓል ወይኒ መፀፅቲ ነገራት ክንበልዕ ፅቡቅ ይኸውን ማለት እዩ። ካልእ ኣብዝ ሓለፈ ግዜ ቪድዮ ገይረ ነይረ ሞሪንጋ ከም ሄርብ እዩ ዝፈልጦ ሰብ። እዚኦም ተመራመርቲ ከም ሄርብ ክወስድዎ ክፈልጥዎ ክእሉ እዮም። ግን ሞሪንጋ ከም መግቢ እዩ፣ ከም መግቢ ከም ቆፅሊ ከም ሰላጣ ኣብ በዓል ኤሽያ ህንዲ ገለ ከምኡ እዮም ከም መግቢ ከም ቁስጣ ከም ሰላጣ እዮም ዝበልዕዎ። ንምንታይ እዩ እዚ? ቪታሚን ሲ ብዙሕ ቪታሚን ሲ ኣለዎ። ከምኡ ውን ካልእ ብዙሕ ብዙሕ ዓይነት ሚነራላትን ቪታሚናትን ዝሓዘ ስለ ዝኾነ ከጠቃልለልና ይኽእል እዩ። ብዙሓት ሕጂ እዞም ህንድን ኤዥያን ዝበልዕዎ መብዛሕትኡ ግዜ እቲ ቀደም ድኻ ሃገር ስለ ዝነበረ ኩሉ ዓይነት መግቢ ክበልዑ ስለዘይ ዓቕሚ ዘይነበሮም እንታይ ይሓይሽ ኢሎም ተመራሚሮም ማለት እዩ። ተመራሚሮም ሞሪንጋ ብዙሕ ዓይነት ቪታሚንን ሚነራልን ክትከኣሎም ስለ ዝኽእል ንከምኡ ምክንያት ተመራሚሮም ረኪቦም እዮም ንእሱ ዝበልዑ ማለት እዩ። እቲ ሞሪንጋ ቪታሚን ሲ ኣለዎ ከምቲ ዝበልክዎ፣ ፕሮቲን ኣለዎ፣ ፖታሲየም ኣለዎ፣ ኩሉ መብዛሕትኡ ኮታ ዘድልየና ኣለዎ። ስለዚ ንዕኡ እዮም ከምኡ ዝወስድዎ። ኣብዚ ሕጂ ከዓ ብዞም ተመራመርቲ ሪሰርቸርስ እንብሎ ሞሪንጋ ንዓይኒ ብፍላይ እዚኦም ግላኮማ ኣብ ዑረት ቀሪቦም ዝነበሩ እዚ ሞሪንጋ ሲዶም ካብቲ ሕማሞም መብዛሕትኦም ዝተመሓየሹ ስለ ዘለዉ ኢና ንወስዶ። ከም መግቢ ክንወስዶ ንኽእል። ኣብ ፅማቅ ጌርና፣ ኣብ ሰላጣ ጌርና፣ ፍረሽ ተረኪብና ከም ዝጠዓመና ከም ዝረከብናዮ ሞሪንጋ ክንወስድ ግባእ። ካልእ በዓል ፒትስ ወይ ድማኒ ኣፕሪኮት እዮም ዝብልዎ በዚ ናይ ዝዓዲ ብናይ ዓድና ኣይደናው ኣነ እስኳሽ ኣሎ ድሓን እስኳሽ ንርኣይ ሞኒ እስኳሽ ሕጂ ናይ ዙኪኒ ዘርኢ እዩ። ግን የለው እንታይ ዝኾነ ፅቡቅ እዩ። ዙኪንን ስኳሽን ተመሳሰልቲ እዮም፣ ግን የለው ስኳሽ እዞም ቢጫ ዝኾኑ እንድሕር ስኳሽ ክርከብ ዘይተኻኢሉ ከዓ ዱባ እውን ክንጥቀም ንኽእል ኢና። ዱባ ክንጥቀም ንኽእል ኢና። ብዙሕ ፍላቮኖይድ ዝተባህለ ቪታሚን ኣለዎ ማለት እዩ፣ ወይ ሚነራል ኣለዎ። ከምኡ ውን እንታይ እዩ ዝበሃል ስዊት ፖት ቀይሕ ሱር ከዓኒ ቀይሕ ሱር ቢትስ ቀይሕ ሱር ከዓ ኮሊን ዝተባህለ ንጥረ ነገር ኣለዎ። ብጣዕሚ ንዓይንን ንፀሊም ከብዲ ከዓ ዲቶክስ ስለ ዝገብሮ መዓልታዊ ከም ፅማቅ ወይ ከም ሰላጣ ጌርና ክንወስዶ ይግባእ። ብፍላይ እንተ ደኣ ሓሚምና ሃሊና ማለት እዩ፣ ዓይንና ሓሚሙ እንተሃልዩ እዚ ቀይሕ ሱር ብጥሪኡ ከይበሰለ ብፅማቅ መልክዕ ክንወስዶ ይግባእ መዓልታዊ። ኣብዚኣ ግን ክንጥንቀቅ ዝግባእ ናይ ኪድኒ ናይ ኩሊት ፀገም እንተ ደኣ ሃሊና ብዙሕ ፖታሲየም ስለ ዘለዎ ቀይሕ ሱር ኣይትውሰዱ። ቀይሕ ሱር ናይ ኩሊት ፀገም ዘለዎ ሰብ ቀይሕ ሱር ክወስድ ኣይግባእን እዩ። እንተ ደኣ ናይ ኩሊት ፀገም ዘይብልኩም ግን ንዓይኒ ንኩሊት ንሊቨር ንፀሊም ከብዲ ብጣዕሚ ስለ ዝጠቅም መዓልታዊ ኣብ መግብና ክንወስዶ ይግባእ ማለት እዩ። ካልእ እዚ ስዊት ፖቴሮ ናይ ሽኮር ድንሽ ስዊት ፖቴሮ ከዓ ብጣዕሚ ንዓይኒ ኣገዳሲ እዩ። ከምቲ ዝበልክዎ ፍላቮኖይድ ዝተባህለ ንጥረ ነገር ወይ ሚነራል ስለ ዘለዎ እሱ ከዓ ንዓይንና ነቲ ረቲና ናህና ስለ ዝጠቅም ስዊት ፖቴሮ ብጣዕሚ ወይ ድማኒ
ናይ ሽኮር ድንሽ ኣገዳሲ እዩ ኣብ ናይ ዓይኒ ክስታይ ማለት እዩ። እዚኣቶም ንሎሚ ዓንቲ ዘዳለኽዎም እዮም። እዚኦም ንሎሚ ዘዳለኽዎም በቲ መግቢ ክንጅምር መእታኒ ኢለ እየ። ኣብ ዝቕፅል እንታይ ዓይነት ሃርብ ወይ ድማ ፈውሲ ንዓይኒ ዝኸውን ክንርኢ ኢና ማለት እዩ። ከምኡ ውን እንታይ ዓይነት ሳፕሊመንት እንታይ ዓይነት ቪታሚናት ተወሳኺ ክንወስድ ንኽእል ክንርኢ ኢና። ንሎም ዓንቲ ብዚኣ ተኣኽለኒ። ሰላም ንኩልኩም። እንታይ ደኣኒ ይጠቅመና ኣሎ ትብሉ ኮንኩም ቪድዮታትና ተይ ከዓ ሼር ኣይትሕመቁ፣ ከምኡ ውን ሪሰርች ኣይትሕመቁ። ምንባብ ምድላይ ምምሃር ኩሉ ኸታ ኣነ ስለ ዝበልክዎ ዘይኮነ ነቲ ዝጠቕሶ ከዓ ብዝያዳ ካባይ ንላዕሊ ክትፈልጥዎን ክትመራመርሉን ስለ ዝደሊ ኣነ ስለ ዝግባኣኩም ውን ኣብቲ ግዜ ዝረኸብኩምሉ ሪሰርች ምግባር ምንባብ ኣይትሕመቁ፣ ወስኩሉ። ኣነ ብዙሕ ፈሊጥ ኣይኮንኩን ካብታ ዝፈልጣ፣ ግን ሸር ስለ ዝገብር ዘለኹ ንኩላና ክጠቅም። ዓይንና ሃደራ ሃደራ ንዓይ ክትብሉ ማለት እዩ። ንዓይ ክትብሉ ንዓይኒ ሓፍትኹም ዓይንኹም ተኸናኸኑ። ሰላም ንኩልህና ንሎም ዓንቲ።